ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ሰላም ጸጋ ናይ ክርስቶስ ይብዛሕልኩም። ኣነ ሓውኩም ሰላሓዲን ካብ CRG ኢንተርናሽናል ቸርች ስቶክሆልም ስዊድን እየ። ናይ መዓልቲ ቃል ድብል ፕሮግራምና እዩ። ኢየሱስ ጎይታ እዩ። ነዚ መዓልቲ ዝኸውን ቃል ድማ ክንካፈል ኢና። ሎሚ እንካፈሎ ቃል መሪሕነቱ እዩ ዓቢ ዝገብረካ ዝብል እዩ። መሪሕነቱ እዩ ዓቢ ዝገብረካ። ርኢኹም፣ ኩሎም ኣብ መጽሓፍ ቅዱስ ኣብ ዘመኖም ኣብ ግዜኦም ዓበይቲ ተባሂሎም ዝወድኡ፣ ኣብ ዘመኖም ኣብ ግዜኦም ብዓወት ነገራት ዘከናወኑ፣ ኣብ ዘመኖም ኣብ ግዜኦም ዓበይቲ ስራሓት ዝሰርሑ መሪሕነት ናይቲ ልዑል ስለ ዝተኸተሉ እዮም። እሱ ናብ ዘበለካ እንተቢልካ ዓቢ ክትከውን ኢኻ። ንሱ ናብ ዘበለኪ እንተቢልኪ ዓበይቲ ጉዳያት ከተከናውኒ ኢኺ። መጽሓፍ ቅዱስ ከምዚ ይብል፣ ዘፍጥረት ምዕራፍ 12 ጥቕሲ 1፣ እግዚኣብሔር ድማ ንኣብራም በሎ፣ ካብ ምድርኻን ካብ ኣዝማድካን ካብ እንዳቦኻን ኣነ ናብ ዘርእየካ ምድሪ ኣቢልካ ውፃእ። ንዓቢ ህዝቢ ክገብረካን ክባርኸካን ከኣ እየ። ንስምካ እውን ከዕብዮ እየ፣ ንበረኸት ድማ ክትከውን ኢኻ። ንዝባርኹኻ ክባርኾም፣ ንዝረግመካ ድማ ክረግሞ እየ። ዓሌታት ኩላ ምድሪ ብኣኻ ክባረኹ እዮም። ኣብርሃም ከኣ ከምቲ እግዚኣብሔር ዝበሎ ከደ። ሎጥ ድማ ምስኡ ከደ። ኣብርሃም ካብ ካራን ክወፅእ ከሎ ኸኣ ወዲ 75 ዓመት ነበረ። ዘገርም ነገር እዩ። ኣብርሃም ክሳዕ ወዲ 75 ዓመት ዝነበረ ጉዕዞኡን ህይወቱን ምንም ታሪኽ ስለ ዘይነበሮ ምንም ዝተዘገበን ዝተጻሓፈን ነገር የለን። ነገር ግን ኣብ ወዲ 75 ዓመቱ ታሪኽ ከም ዝሰርሕ ዝገብሮ ድምፂ ኣምላኽ መጺዎ። ዓቢ ዝገብሮ ድምፂ ኣምላኽ መጺዎ። ኣብርሃም ኢልዎ፣ ኣነ ናብ ዘርእየካ ምድሪ ውፃእ ኢልዎ። ኣነ ናብ ዘርእየካ ምድሪ ውፃእ፣ ካብ ዓሌትካን ካብ ቤትካን ካብ ዘርእኻን ተፈለ ኢልዎ። ናብቲ ኣነ ዘርእየካ ድማ ኪድ ኢልዎ። ናብቲ ኣነ ዘርእየካ እንተ ደኣ ወፂኻ ግን ዓቢ ህዝቢ ክገብረካ እየ ኢልዎ። ርኢኹም፣ እግዚኣብሔር ኣምላኽ ንኣብርሃም ዓቢ ክገብሮ ወሲኑ እዩ። ንብዙሕ ከዓ ንበረኸት ክገብሮ ወሲኑ እዩ። ክባርኾ ጥራሕ ዘይኮነ ንበረኸት ክገብሮ እዩ እግዚኣብሔር ወሲኑ። ነዚ ኣምላኽ ዝወሰኖ ውሳነ ግን ኣብርሃም ካብቲ እሱ ዘለዎ ናብቲ ናይ እግዚኣብሔር ኣጀንዳ ህይወቱ ንኽትበጽሕ ነቲ ውፃእ ዝብል ናብዚ ገጽ ካብል ዝብል ናይ እግዚኣብሔር መሪሕነት ክኽተል ኣለዎ። ምኽንያቱ ዕቤት ኣብ መሪሕነት ኣምላኽ እዩ ዘሎ። ዕቤት ኣብ ናይ እግዚኣብሔር ድምፂ ምእዛዝ እዩ ዘሎ። ኣብርሃም ኖባዲ ዝነበረ ሳምባዲ ዝገበሮ እግዚኣብሔር እዩ። ምንም ታሪኽ ዘይነበሮ ግን ታሪኸኛ ዝገበሮ፣ ኣቦ እስራኤል ዝገበሮ፣ ኣቦና እንዳተባሃለ ክሳብ ሕጂ ክጽዋዕ ዝገበሮ ነቲ ናይቲ ልዑል መሪሕነት ህይወቱ ስለ ዝተኸተለ እዩ። ኣብርሃም ናበይ ከም ዝወፅእ ከይፈለጠ ብእምነት ተኣዘዘ እዩ ዝብል። ብእምነት ንመሪሕነት ኣምላኽ ዝተኣዘዙ ኩሎም ዓበይቲ ተባሂሎም ኣብ መጽሓፍ ቅዱስ ተቐሚጦም ኣለዉ። ዕብራውያን 11 ጥቕሲ 2 ከምኡ ኢልዎም ኣሎ። ብኣ እዩ ነቶም ዓበይቲ ዝተመስከረሎም ኢሉ። ብምንታይ? ብእምነቶም ንመሪሕነት ልዑል ብምኽታሎም። ሓወይ ሓፍተይ፣ ዓበይቲ ነገራት ክተካይድ ኣብ ህይወትካ፣ ዓበይቲ ዓወታት ክትዕወት፣ ዓበይቲ ስራሓት ክትሰርሕ፣ ክቡር ነገር ክከናወን ብኣኻ፣ በረኸት ብዙሓት ክትኮኑ ትደልዩ እንተ ደኣ ኾንኩም፣ ከምኡ ዘግብረኩም መሪሕነት ኣምላኽ እዩ። ምኽንያቱ ኣብ መሪሕነቱ ናብ ኣጀንድኡ ምእታው ኣሎ። ኣብ መሪሕነቱ ናብ ፈቓዱ ምእታው ኣሎ። ኣብ መሪሕነቱ ናብቲ ኣምላኽ ዝረኣየልና ምድያብ ኣሎ። ስለዚ ንኹሎም ኣቦታትና ታሪኽ ክገድፉ ዝገበሮም፣ ክሳብ ሕጂ ድማ ከም ደበናታት ኮይኖም ምስክርነትና ክኾኑ ዝገበሮም መሪሕነት ናይቲ ልዑል ስለ ዝተኸተሉ እዮም። ሎሚ ድማ ኣብ ማእከል ዝወለዶ፣ ኣብ ማእከል ዝትውልዲ ብዙሕ ክቡር ነገር ብኣኻ ክግበር፣ ብኣኺ ክግበር፣ ንጥቕሚ ብዙሓት ድማ ጥዑም መኣዛን ሽታን ኮንኪ ክትነብሪ ትደሊ እንተ ደኣ ኾንኪ፣ መሪሕነት እግዚኣብሔር ኣብ ኩሉ ነገር ክተኸተል እዩ። ኣብ ዝኣተናዮ ነገር ዓበይቲ ክንከውን ንኽእል ኢና። ብኣገልግሎት ክንዓቢ ንኽእል ኢና። ብቢዝነስ ክንዓቢ ንኽእል ኢና። ብትምህርቲ ክንዓቢ ንኽእል ኢና። መኣስ? ኣብ ነፍሲ ወከፍ ምንቅስቓስና መሪሕነቱ እንተ ደኣ ኣቲናሉ። ቢዝነስኪ ብመሪሕነቱ እሞ ግበርዮ፣ ከመይ ከም ዘዕብየኪ ተመልከቲ። ኣገልግሎትካ ብመሪሕነቱ እሞ ይኹነልካ፣ ከመይ ከም ዘዕብየካ ተመልከት። ምኽንያቱ ኣብ መሪሕነቱ ዕቤት ኣሎ። እዘን ነጥቢ ውሰዱለይ። ምኽታል መሪሕነት ኣምላኽ ኣብ ዓቢ ውጽኢት የብጽሐካ። ካልኣይ፣ ምኽታል መሪሕነት ኣምላኽ ኣብ ክቡር ስፍራ የብጽሐካ። ሳልሳይ፣ ምኽታል መሪሕነት ኣምላኽ ብብሉጽነት የመላልሰካ። ክሳብ ክንደይ ኣብ ዝጀመርካዮ ነገር ዓቢ ክትከውን ኢኻ ዝውሰን፣ ክሳዕ ክንደይ መሪሕነቱ ኣብቲ ጉዳይ ኣሎ እዩ። መሪሕነቱ ዝኽተል ኩሉ ይዓቢ እዩ። ብመሪሕነቱ ዝመላለስ ኩሉ ይብልጽግ እዩ። ስለዚ ዓቢ ዝገብር ናይ እግዚኣብሔር መሪሕ እሞ፣ ናይ እግዚኣብሔር መሪሕ ኣብ ኩሉ ጉዳይካ ተጠቀመሉ። ኣብ ሓዳርካ፣ ኣብ ትምህርትኻ፣ ኣብ ቢዝነስካ፣ ኣብ ኣገልግሎትካ መሪሕ ናይ እግዚኣብሔር ተጠቀም። እቲ መሪሕ ድማ ከዕብየካ እዩ። ሻሎም።